ተኸታታሊት ሓቀኛ ዛንታ ስደት ዝፈተኖ ፍቕሪ። ጸሓፊ ፊሎ ወዲ ባርጁ፣ ተራኺ ሃብቶም ሓጎስ። 12 ክፋል ካብ ዝሓለፈ። ሰናይት ምሕረት ደሃይ ፍናን ብምስምዐንን ተሓጒሰን፣ ሰናይት ንምሕረት ስለ ኩሉ ሓገዛ ከም ዘመስገነታ፣ ጽቡቕ በዓል ከብዕላ ስለ ዝደለያ ድማ ሰናይት ነብሳ ጸፊፋ ተደዊኑ ዝነበረ ጽባቐኣ ንእለቱ ከም ዝተመልሰ፣ ቡነን ክሰትያ እንዳተዳለዋ ሰሌ እውን ሃንደበት ከም ዝተጸንበረን እሞ ንጽባቐ ሰናይት ከም ዝተገረመ፣ ሃንደበት ግን ሰሌ ንሰናይት ገለ ክብላ ስለ ዝደለየ፣ ሰኒየ ኢሉ ክናሳሕ ከም ጀመረ ሰሚዕና ነይርና። ሓበን እውን ካብ ፍናን ቴሌፎን ወሲዱ ናብ ምሕረት ከም ደወለላ እሞ፣ ምሕረት ድማ ሰናይተይ ዝብል ድምጺ ምስ ሰምዐት፣ ምሕረት ሰናይተይ ፈልጣን እየ ኢላ ከም ዝዓጸወቶ ሰሚዕና ነይርና። እንሆ ድማ 12 ክፋል ከም ዝስዕብ ነቕርበልኩም። ሶኒየ፣ ኣነ ብጣዕሚ ሕማቕ ሰብ እየ እሞ ይቕረ ግበርለይ። ኣብ ልዕለኺ ዝፈጸምኩ ፍጻመ ይቕረ ዘብሎ እዩ እሞ፣ ብስም ልዑል እግዚኣብሔር ኣምላኽ፣ ኣደ ድንግል ወላዲት ኣምላኽ ይቕረ በልለይ። ሶኒየ፣ ንበደለይ ብምንታይ ከም ዝጅምሮ እየ ጠፊኡኒ ዘሎ፣ ኢሉ ንሰናይት ኣብ ጠልጠል ሸሚምዋ። ምሕረት እውን እቲ ይቕረ ዘይበሃሎ በደል ኣብ ልዕሊ ሰናይት በዲለኪ እየ ዝብላ ዘሎ ንኽትሰምዕ ትረቦ ተረበጸት። ሰሎሞን ዝኾነ ነገር ተሰሚዕዎ ዘይፈልጥ፣ በታ ኣብ ልዕሊ ሰናይት ዝገበሮ ግብሪ ግን ነብሱ ብሕፍረት ተሸሚሙ። ምስ ነገርክዋስ ይቕረ ትብለለይ ዶ ትኸውን? እንታይ ኢኻ ክትብለኒ? ኢሉ ኣብ ከቢድ ሓሳባት ተሸሚሙ ጸኒሑ። ካብ ጀመርኩስ ክድርጉሐላ እየ። ዝተሰምዓ ይስማዕ፣ ክነግራ ኣለኒ ኢሉ ብምውሳን፣ ሶኒየ ኢሉ ድማ ጀመረላ። እቲ ሓደ መዓልቲ ኣብ ገዛ ፍሉይ መደብ ገይረ ክጸንሓኪ እንከለኹ ትዝክርዮ እንዲኺ? ኢሉ ድማ ሓተታ። ሰናይት፣ እወ፣ ይዝክሮ ኢላ መለሰትሉ። ሰሎሞን ንኽልቲኤን ብስእሊ ንድሕሪት ተመሊሱ ከዕልላ ከሎ፣ ብቓላት እውን ከምዚ ይብል ነይሩ። እቲ ርእስኺ ዝሓመምክሉ ሕማም ኣነ የሕምመኪ። ኣብታ ብርጭቆ ናይ ማይ ከኒና ናይ ርእሲ የእትየ ምስቲ ኮኳ ደባሊቐ ማለት ሓዋዊሰ ከም ትሰትዮ ገይረ። ምስ ሰተኽዮ ድማ ርእስኺ ሓሚምኪ ሃለዋትኪ ከም እተጥፍኢ ገይረ። ነዚ ተባሃጊ ሰውነትኪ ክቋደሶ ሓዲረ። ብኡ መንጽር ድማ ንስኺ ዘይትፈልጥዮ ኣነ ጥራይ ዝፈልጦ ፍረ ብርከይ ተሰኪምኪ ድማ ትጓዓዚ ነይርኪ። ብኸምኡ እየ ኣብቲ ሕክምና ዓው ኢለ እዋይ ወደይ ኢለ ከቢድ ጓሂ ዝተሰምዐኒ። ዓው ኢለ እውን ዝጨደርኩ። ሶኒየ፣ በጃኺ እዚ ተግባር ይቕረ ዝበሃል ኣይኮነን እሞ ንዓይ ግን ይቕረ ግበርለይ ኢሉ ከቢድ ጣዕሳ ተሰሚዕዎ ኣብ እግራ ተንበርኪኹ ለመና። ሰናይት እውን እም ኢላ መላእ ኣካላታ ብሓንሳብ ማይ ኮይኑ ደንዚዙ የዒንታ ፈጠጥ ፈጠጥ ክትብል ጀመረት። ኣብ እዝና ይቕረ ይኹንካ በልሉ ገለ መልኣኽ ሕሹኽ ምስ በላ ሰናይት ኣይጨከነትሉን፣ ብዝገበሮ ተግባር እውን ኣይፈረደቶን። ብስንባደ ማዕሪኡ እንዳነብዐት ነቲ ኣብ ግዜ ጸገማ ሰብ ስለ ዝኾና ጽቡቕ እውን ስለ ዝበዝሕ በዚ ምኽንያት እውን ይቕረ ይኹንካ ኢላ ብኽልተ ኢዳው ደጊፋ ተስአቶ። ሰሎሞን ይቕረ ትብለሉ ኮይኑ ይስምዖ ኣይነበረን። ይቕረ ይኹንካ ትብል ቃል ካብ ልሳን ክትወጽእ ምስ ሰምዐ ግን ተሲኡ ከምዛ ነዊሕ ዓመታት ዝተፈላለዩ ፍቕራት ጨቢጡ ሰዓማ። ምሕረት እውን ብሕድገት ናይ ሰናይ ተሓጒሳ ፍሽኽ እንዳበለት ምጥምማት ጥራይ እያ ኮይና ነይራ። ኣብ መንጎ ሓጎሶም ድማ ቴሌፎን ምሕረት ተደወለት። ቴሌፎን ኣልዒላ ሄሎ ምስ በለቶ ድማ ሰናይ ዲኺ ኢላ ሓተታ። ካብ ፍናን መልእኽቲ ኣለኪ፣ ኣበይ ክመጻኪ በላ። ምሕረት ኣርካዊት ኣብቲ ጥቓ ሓድሽ ነዊሕ ዓማራት ትሰርሕ ዘላ ኣብኣ ምጸኒ ኢላ ተሓበረቶ። ምሕረት በቲ ዝተለቅሐትሉ መሓዝኣ በዓል ቡቲክ ብጣዕሚ ተጨኒቓ ብምጽናሕ ልዕሊ ሰናይት ሓጎስ ወሰን ኣይነበሮን። ንኽልቲኦም ድማ ገንዘብ ከም ዝመጾም ኣበሰረቶም። ናብቲ ዝቖጸረቶ ቦታ ንበይና ከደት። ወዮ ልኡኽ ናይ ፍናን ኣብቲ ዝቖጸረቶ ሓሊፉ ጸኒሑ፣ ሰላም፣ ንስኺ ዲኺ ሰናይት? ኢላ ሓቲቱ። ኣብ ጥቓኦም ዝኾነ ሰብ ንኸይህሉ የማን ጸጋም ኣስተውዒሉ። እንኪ እዚኤን እየን መልእኽትኺ። ቀልጢፍኪ ሕጂ ናይ ራክሻይ 4000 ሃብኒ ኢልዋ። 4000 ሒዙ ገዲፍዋ ካብቲ ከባቢ ብቕልጡፍ ተሰወረ። ምሕረት 500 ብጥቕሉላ ማለት ብዶላር ኣብ ኢዳ ጨቢጣቶ ንገዛኦም ከደት እሞ ሰለስቲኦም ናይ ሓጎስ ሙዚቃ ወሊዖም ገዛ ዓጽዮም ሳዕስዓት ጀመሩ። ክሳብ ረሃጽን ረሃጽ ዝኾኑ ድማ ሸሽ ክብሉ ኣምሰዩ። ነናብ መደቀሲኦም ከይዶም ደቀሱ። መሬት ንርእሳ ክትብል ወግሐት። ፍናን ኣቲኪ ዶ እቲ ገንዘብ ክብል ንግሆ ምድሪ ደጋጊሙ ደወለ እሞ ምሕረት ሙሉእ ለይቲ ክስዕስዑን ክስሕቑን ስለ ዘምሰዩ ንግሆ ከቢድ ድቃስ ደቂሳ እዚ ኩሉ ናይ ፍናን ደወል ከይሰምዓቶ ፍናን ምቕባል ኣብየናን ኢሉ ብሕርቃን እንዳንጸርጸረ ሰዓት ስርሑ ኣኺሉ ናብ ስራሕ ድሕሪ ምውፋሩ ምሕረት ከባቢ ሰዓት 1:30 ካብ ድቃሳ ተበራቢራ ሞባይላ ርእይ እንተበለታ ናይ ፍናን ደወል ጥራይ ልዕሊ ሸውዓተ ግዜ ሚስኮል ጸንሓ። ሰንቢዳ ቀጥታ ሚስኮል ገበረትሉ። ፍናን ኣብ መንጎ ስራሕ ሞባይል ኣብ ጅብኡ ኮይና ድምጺ ገበረት። ኣውጺኡ እንተረኣያ ድማ ምሕረት ኮይና ምስ ጸንሐት ስርሑ ገዲፉ ደዊሉ፣ ኣቲ ምሕረት ሓፍተይ ኣበይ ደኣ ኣርፊድክን? እቲ ገንዘብ ሂቡክን ዶ? ኢሉ ሓተታ እሞ ምሕረት ደቂስና እንዲና ፍናን ሓወይ፣ እቲ ገንዘብ ከኣ ሂቦምና እዮም በለቶ። ፍናን ጽቡቕ ጽቡቕ እሞ ንሰኑ ከተራኽበኒ ዶ? በላ። ምሕረት ሕራይ ኢላ ናብ ሰናይት ከደት። ማዕጾ እንዳኳሕኮሐት ከላ ሰናይት ደቂሳ ጸኒሓ። መን? ኢላ ማዕጾ ክፍት ኣበለቶ። ምሕረት ቴሌፎን ኣብ እዝና ኮፍ ኣበለትላ። ሰናይት፣ ሃይ ሰኑየ፣ ከመይ ሓዲርኪ? ቅድሚ ንፍናን ምርካባ ሰናይት፣ ኣምላኽ ይመስገን፣ ሰላም እዩ ምሕረተይ። መን እዩ ደኣሉ ኣብ ቴሌፎን ዘሎ? ኢላ ሓተተታ። ምሕረት፣ ፍናን እዩ፣ እንኪ ርኸብዮ፣ ኢላ እታ ቴሌፎን ናብ እዝኒ ሰናይት ተጸግዕ ኣበለታ። ሰናይት፣ ሄሎ ፍናነይ፣ ከመይ ውዒልካ? ሄሎ ሰናይተይ፣ ከመይ ውዒልኪ? ብጣዕሚ እኮ ናፊቐኪ፣ ምስ በላ ሰናይት፣ ፍናነይ፣ ኣነ ኸ ደኣ እንቋዕ ኣይትርእየኒ። ሓቂ ክዛረብ ግን ፍናነይ፣ ውሽጠይ ብሓጎስ መሊኡ ምቁጽጻር እየ ስኢነዮ ዘለኹ፣ በለቶ። ፍናን፣ ተመስገን ኣምላኽ፣ እንቋዕ ተሓጎስክለይ ሓያተይ፣ ኢሉ ኣብ ዓዲ ዓረብ እያ ዘላ ብምባል ህይወተይ በላ። ከምኡ ምስኡ ብምቕጻል ድማ፣ ሰኑየ፣ እቲ ንግብጺ ዝበልኩኺ ድማ ምስ ተመስገን ሓወይ ተረዳዲእና ኢና። ንግብጺ ዘይኮንኪ ንቱርኪ ኢኺ ክትወጺ። ሽምክን ሽም ኣቦኽን ሂበዮም ኣሎ ተመስገን ሓወይ ፌክ ፓስፖርት ከስርሐልኪ እሞ ብዛዕባ ገንዘብ ኩሉ ተሰማሚዕናዮ ኢና። ተመስገን ተበገስ ኣብ ዝበለልኪ ክትብገሲ ስለ ዝኾንኪ ድልውቲ ጽንሒ፣ ምስ በላ ሰናይት ሓጎሳ ዳግማይ ምቁጽጻር ሰኣነቶ። ነቲ ኣብ ቴሌቪዥን እትሪኣ ዝነበረት ዓዲ እቲ ፊልሚ ስነ ጥበባዊት መሃነት ክትሪኣ ብጣዕሚ ትሃርፍ ስለ ዝነበረት ዓደይ ኣዕራብ ክሪኣ እየ ኢላ ብጣዕሚ ተሓጎሰት። ሕራይ ፍናነይ፣ ኣነ ድልውቲ እየ ዘለኹ፣ በለቶ። ፍናን፣ ሕራይ በቃ ሰኑየ፣ ክድውለልኪ፣ ሕጂ ግን ቻው፣ ኣነ ክገድፈኪ፣ ኢልዋ ቴሌፎን ዓጽዩ መሊሱ ናብ ተመስገን ሓው ደወለ። ተመስገን 24 ሰዓት ኣብ ስራሕ እዩ ተጸሚዱ ዝውዕል ነይሩ። ግዜ ዝበሃል የብሉን። ንፍናን ሓው ግን ንእሽተይ ናይ ገዝኦም ስለ ዝነበረ ብፍሉይ ዓይኒ ዝሪኦ ነይሩ። ዝመጸ ይምጻእ፣ ኣጆኻ ፍናን ሓወይ፣ ኣነ ኣለኹ ኣብ ጎድንኻ፣ እንዳበለ እዩ ተስፋ ዘስንቖ ነይሩ። ፍናን እውን ትንኣስ ትዕበ ከማኽር እንተኾይነ ቅድሚ ዝኣገረ ንተመስገን ጥራይ እዩ ዘማኽሮ ነይሩ። ኩሉ ናይ ሰናይት ኣፍቃሪት እውን ከይሓብአ ዝርዝር ኣቢሉ ስለ ዘዕልሎ፣ ብዘይ ብኣ ኣነ ሰብኣይ ክኸውንን እየ ስለ ዝበሎ ተመስገን ህይወት ንእሽተይ ሓው ከም ኣቦ ኮይኑ ንኽሕልዎ፣ እቲ ዝደልዮ እውን ንኽገብረሉ ምስ ነብሱ ቃል ይኣትዩ ነይሩ። ንሰናይት ድማ ዝኸፈለ ከፊሉ ብውሑስ መንገዲ ከምጽኣሉ ምዃኑ ነጊርዎ እዩ። ኣብኡ እንከሎ ቴሌፎን ምስ ደወለሉ ተመስገን ስራሕ ገዲፉ፣ ሄሎ ፍናን ሓወይ፣ ከመይ ውዒልካ? ምስ በሎ፣ ኣምላኽ ይመስገን ሰላም እዩ ተሚ ሓወይ። ሕጂ ንሱዳን ደዊለ ጸኒሐ፣ ኢሉ ነገሮ። እወ፣ እሺ እሞ፣ እንታይ ኣለ ሓድሽ? ብወገነይ እኳ ኩሉ ወዳዲኡ እየ፣ ማለተይ ፓስፖርት ሰሪሖምላ ኣለዉ። ዕርቡን እውን ከፊለዮም ኣለኹ። ንሳ ጥራይ ድልውቲ ክትጸንሕ ኣለዋ፣ ምስ በሎ፣ እሺ፣ ንሳ ደኣ ድልውቲ እያ ዘላ፣ ኢሉ ኣብ መንጎ ስራሕ ደዊሉ ከም ዘሎ ተረዲእዎ፣ ንኸይርብሾ ተሰኪፉ፣ ቻው በል ሕራይ ኢሉ ቴሌፎን ምስ ዓጸዎ፣ ሓጎስ ወሰን ኣይነበሮን። ብተመስገን ሓው ብጣዕሚ እዩ ዓጊቡ ነይሩ። እቶም ክልተ ኣሕዋቱ ኣብ ኤውሮጳ ካብ ዝኣቱ ሓንቲ መዓልቲ ከመይ ኣለኻ? እንታይ ትገብር ኣለኻ? ኢሎም ዘይፈልጡ ተመስገን ግን 24 ሰዓት ኣብ ስራሕ እንዳወዓለ ኣብ ትርፊ ግዜኡ ግን ደሃይ ሓዉ ከይፈለጠ ሓዲሩ ኣይፈልጥን እዩ ነይሩ። ፍናን ንበይኑ እዩ ኣብ ምስትንታን ኣትዩ ነይሩ። ኡፍ ኣምላኽ ኣቦይ፣ ነዚ ክንዲ ሽሕ ዝኾነ ሓወይስ እንቋዕ ፈጠርካለይ፣ ነዊሕ ዕድመን ጥዕናን እውን ሃበለይ ኢሉ ናብ ኣምላኽ ጸሎቱ የዕሪጉ። ተመስገን ሓወይ፣ ንዓይ ምስጢር ኮይኑኒ ዘሎ ግን ካብ በዓል ራህዋ ሓፍተይ እንታይ እዩ ዝፈልየካ? ካብ ሓንቲ ማህፀን ደይኮንኩምን ወፂእና? ኣብ ልዕለይ ዘለካ ተገዳስነት ካብ መጠን ንላዕሊ ኮይኑ ትገብረለይ ይጨንቀካ። እቲኦም ከኣ ደዊልካ ደሃይ ምፍላጥ ዓቢ ነገር ሓሲቦሞ ደዊሎምለይ ከማን ኣይፈልጡን። ንስኻ ግን እንድዒ ሕጅስ ይኽደነካ ባባ ከይብለካ ከማን ኢሉ ካብ ናይ በይኑ ዘረባ ወፂኡ ውራይ ስርሑ ገበረ። ምሕረት መሬት ወጊሑ ፀሓይ ብጣዕጣዕ ኢላ በሪቓ ካብ መደቀሲኣ ተሲኣ ገጽ ተሓጺባ ናብ ናይ በዓል ሰናይት መደቀሲ ኸይዳ ኳሕኲሓ ተስእቶም። ሰናይት ብዓጊጋ ኸላ ማዕጾ ናይ ገዛ ኸፍት እንተበለቶ ፀሓይ ስራሓ ትሰርሕ ርብዒ ሰማይ ተሰቒላ የዒንታ ወግአታ እሞ ንምሕረት፣ "ኣቲ ምሕረተይ፣ እዚ ግዜ ዳ እንታይ እዋን እዩ? ሰዓት 2 ኮይኑ?" በለታ። ምሕረት እውን ትቕብል ኣቢላ፣ "ዋላ ንዓይ እንድዩ ገሪምኒ ዘሎ፣ ግን ትማሊ ስለ ዘምሰና ኢና እኮ ወጋሕታ ዘይተረድአና ሙቕ ድቃስ ደቂስና ኣርፊድና። ወላ ሰሊ ደቂሱ ኣሎ ክሳብ ሕጂ?" ምስ በለታ ሰናይት፣ "ደቂስዎ ኣሎ፣ ንህልኪ ዘይኣመሉ የእጋሩ ዘርጊሑ በጥ ኢሉ" በለታ። "በላሃዮ ቁርሲ ንስራሕ እሞ ኣብቲ በዓል ቡቲክ መሓዛይ በፂሕና ክንመፅእ ኢና፣ እቲ ገንዘብ ክንቦ። ኣሰኪፉኒ እኮ ሕጅስ ቴሌፎን ደዊልለይ ወላ ኣይቅበልን እየ ዘለኹ። ሃየ ተሓጻጸቢ ገጽኪ ክንከይድ" ኢላ ረበሸታ እሞ ሰናይት ሕራይ ኢላ ገጻ ተሓጺባ ንሰልየ ትስእ ኢሉ መታን ቁርሲ ንኸይስእን ቁርሲ ሰራሪሓ ናብቲ በዓል ቡትኩን ከይደን ለቓሕን ከፈላ። ነቲ ዝገብረለን ጽቡቕ እዋን ብዙሕ ኣመስጊነን ንገዛአን እንዳተመልሳ ከለዋ ሓበን ከይተሓለለ ናብታ ናይ ምሕረት ቴሌፎን ደጊሙ ደወለ። ምሕረት ቴሌፎና ርኢ እንተበለታ እታ ናይ ትማሊ ዝተደወለላ ንሰናይት እንዳጠመተት፣ "ኣቲ ሶኒየ፣ እዛ ናምበር ትፈልጥያ ዲኺ? ትማሊ ተደዊላትኒ እኮ ነይራ እያ" ኢላ ረኣየታ። ሰናይት ናይ ዓማኣ ዝነበረ ኣብ ሸገር ኣብ ርእሳ መዝጊባታ ስለ ዝነበረት፣ "እዋ ይፈልጣ እየ ዝያዳ፣ ናይ ሓቡ እንድያ፣ ተቐበል እያ" ኢላ ቴሌፎን ባዕላ ሒዛ፣ "ሄሎ ሓቡ" በለቶ። ሓበን ድምፂ ዝፈትዋ ጓል ምስ ሰምዐ ብታሕጓስ ልቡ ሰማይ በጽሐት። 13 ክፋል ይቕጽል። ብዝተረፈ ግን ከምቲ ቀዲምና ኩሉ ግዜ ንላበበኩም ነዚ ቻነል ሳብስክራይብ እንዳገበርኩም ነዚ ቪድዮ ድማ ላይክ ክትብዎ ኮመንት ክትጽሕፉሉ ንምነ። ኣባና ዘለኩም ነቐፌታን ርእይቶን ድማ ክትጽሕፉልና እንዳተተምንና ሰናይ ቅንያት።